Wakiler en ung uerfaren förare från en erfaren förare። እንታይ እዚ erfarenhet ማለት ተመክሮ ዘለዎ ማለት እንድዩ። ስለዚ እንታይ እዩ እቲ ፍልልይ ኣብ መንጎ መንእሰያት ተመክሮ ዘለዎ ኣውቲስታን ተመክሮ ዘይብሉ ኣውቲስታን እዩ ዝብለና ዘሎ። ስለዚ ዓቢ ፍልልይ ኣሎ ብቐዳምነት ክንፈልጦ ዘለና። ምክንያቱ ተመክሮ ዘለዎ ቅልጡፍ ስጉምቲ ክወስድ ይኽእል እዩ ካብቲ ተመክሮ ዘይብሉ። ኣይወላወልን እዩ ማለት እዩ። ተመክሮ ዘለዎ ኦልሬዲ ኣብ ኣእምርኡ እቲ ኣውቶማቲክ ዝኾነ ነገር ኣጥርዩ ኣሎ ማለት እዩ። እንታይ ይገብር ኣሎ? ከይሓሰበ እንከሎ ኣእጋሩን ኣእምርኡን ብሓደ ተኣሳሲሩ እዩ ኦልሬዲ ማለት እዩ ምስ ተመክሮ። ተመክሮ ዘይብሉ ኩሉ ግዜ እንታይ እዩ? ዋላ ንታሕቲ እውን ክጥምት ይኽእል እዩ። ፔዳለ ኣበይ ኣሎ፣ ፍሬኖ ኣበይ ኣሎ ከይተረፈ ክስታይ ክገብር ይኽእል እዩ ማለት እዩ። ናይ ምስትውዓሉ ሲ ጌና ኣይበሰለን ዘሎ ማለት እዩ። ሳልሳይ፣ ተመክሮ ዘለዎ ብዙሕ ነገራት ኣብ ግምት ኣእትዩ ይኸይድ እዩ። ፕላን ክገብር ይኽእል እዩ። ንኣብነት ፕላን ምግባር ማለት ንብዙሕ ነገር ይጠቕመና፣ ንሚልዮ ይጠቕመና እዩ። ንሕና ነዳዲ ክንቁጥብ ንኽእል ኢና። ብዙሕ ነገር ኣሎ ምስ ሚልዮ ዝተኣሳሰር። ተመክሮ ዘለዎ ሰብ እዩ ነዚ ብቐጥታ ክትግብሮ ዝኽእል። ስለዚ ብዙሕ ነገር ኣሎ፣ ተመክሮ ዘይብለዎን ተመክሮ ዘይብሉን ፍልልያቶም ማለት እዩ። ኣብዚ እንተርኢና ንኣብነት ኣብ A እንተርኢና እንታይ ይብለና ኣሎ? Oerfaren brukar vara beredd att handla snabbt። እንታይ ድብል ኣሎ? ተመክሮ ዘይብሉ ሲ መብዛሕትኡ ግዜ እንታይ ይገብር ብለና? ቁሩብ እዩ፣ ቀልጢፉ ስጉምቲ ይወስድ ወይ ነገራት እንታይ ከጋጥሙ ይኽእሉ ሲ ኣቐዲሙ ክፈልጥ ይኽእል እዩ ድብለና ዘሎ። ግን ኣየና ይብለና ኣሎ? ተመክሮ ዘይብሉ ኣውቲስታ እዩ ዝብል ዘሎ። B እንተርኢናዮ እንታይ ይብለና ኣሎ? Oerfaren brukar reagera långsammare። ሕጂ ተመክሮ ዘይብሉ ይብለና ኣሎ። ግብረ መልሲ ክምልስ ከሎስ ይድንጉ እዩ ይብለና ኣሎ። ገለ ነገር ኣጋጢሞስ ቀልጢፉ ክምልስ ኣይኽእልን እዩ ማለት እዩ። C እንተርኢናዮ oerfaren brukar titta längre fram። ኣብዚ ኸዓ እንታይ ይብለና ኣሎ? ተመክሮ ዘይብሉ ሲ መብዛሕትኡ ግዜ እንታይ ይገብር ይብለና ኣሎ? ነዊሕ ቦታ እዩ ዝርኢ፣ ኣብ ቅድሚኡስ ኣይርእን እዩ ዝብለና ዘሎ። D oerfaren brukar köra långsammare። D ኸዓ እንታይ ይብለና ኣሎ? ተመክሮ ዘይብሉ መብዛሕትኡ ግዜ ክዝውር እንከሎስ ቀስ ኢሉ እዩ ዝዝውር ይብለና፣ ህድእ ኢሉ እዩ ዝዝውር ይብለና ኣሎ። E እንተርኢናዮ ኸዓ oerfaren brukar röra blinkern mer። ተመክሮ ዘይብሉ ኸዓ ይብለና ኣሎ፣ የማን ጸጋም ቁሊሕ ቁሊሕ ይብል እዩ። እዞም perifierseende ንብሎም ንኣብነት፣ እቲ ቀጥታ ንጥምቶ ዘይኮንናሲ እቲ ብጎኒ ሃሳስ ኮይኑ ዝረኣየና ናብኡ እንተጠሚትና ግን 100 ካብ 100 እንታይ ምዃኑ ክንፈልጥ እንኽእል ማለት እዩ። ስለዚ እዞም perifierseende ዝበሃሉ ብጎኒ ንጥምቶም ነገራት ሲ ብሊንክ ንስኻ የማን ጸጋም ቀጻሊ ክትጥምት እንከለኻ እንዳስተውዓልካ ትኸይድ ማለት እዩ። ስለዚ ተመክሮ ዘይብሉ röra እገብር፣ ንየማን ጸጋም ሲ ብዙሕ ግዜ ይጥምት እዩ፣ የስተውዕል እዩ ዝብለና ዘሎ። ስለዚ ተመክሮ ዘይብሉ ዘይኮነ ተመክሮ ዘለዎም እዮም እዚኦም መብዛሕትኦም ኣብዚኣ ዘለዉ ሂቡና ዘሎ ስእሊ ማለት እዩ፣ ወይ ድማ መግለጺ። ኣብ B ተርኢና ግን እንታይ ኢልና? ተመክሮ ዘይብሉ ኢልና። ትምልስ እንከሎስ እንታይ ይገብር ኢሉ? ነዊሕ ወይ ድማ ደንጉ እዩ ዝምልስ። ኣክሽን ክወስድ ከሎስ ይድንጉ ይብለና ኣሎ። ንኣብነት ገለ ኣጋጢሞስ ቀልጢፉ ኣክሽን ኣይወስድን፣ ምኽንያቱ ናይ ተመክሮ ጉድለት ስለ ዘለዎ ማለት እዩ። ስለዚ እቲ መልሲ ኣብ B ኣሎ ማለት እዩ። ሕቶ ቁጽሪ 1፣ Du ska köra rakt fram i korsningen, vad ska du göra i denna situationen? እንታይ ዝብለና ዘሎ? ንቕድሚት ኢና ክንቅጽል ኣብዚ። ስለዚ ንቕድሚት ክቕጽል እንተ ደኣ ኮይነ ኣብዚ ኩነታት እዚ ወይ ኣብዚ ሲትዌሽን እዚ ማለት እዩ፣ እዚ ስእሊ ንሪኦ ዘለና እንታይ እየ ክገብር ዘለኒ? ስለዚ ፈለማ እንታይ እየ ክርኢ ዘለኒ? ብቕድመይ እንታይ ኣሎ እየ ክርኢ ዘለኒ? ንኣብነት ባስ ኣላ ብጸጋም ወገን ናብቲ መገዲ ትኣቱላ ማለት እዩ። ፊትና ተርኢና ሰባት ኣለዉ፣ ናብቲ ጎደና ክኣትዉ ድዮም ክኣትዉ ይኮኑን ዘይተፈልጡ ማለት እዩ። ስለዚ እቲ ኩነታት ብምሉእ ኣብ ግምት እትየ ኣነ ኣብዚ ፍጥነት ናተይ እንታይ እየ ክገብር ዘለኒ ክውስን ዘለኒ ማለት እዩ። ስለዚ ኣብ ከምዚ ኩነታት ኩሉ ግዜ እንታይ ኢና ክንገብር ዘለና? መብዛሕትኡ እቲ ኣብቲ ትራፊክ ዘሎ ንኣብነት ከም ታባስ ኣብ ውሽጢ ዘለዉ ኩሎም ተጠቀምቲ ንዖም ከስተብህል ኣለኒ። ሽዑ ስጉምቲ ክወስድ ኣለኒ። ስጉምቲ ክወስድ ከለኹ ከዓ ቁልጡፍ ስጉምቲ ክወስድ ኣለኒ ማለት እዩ። ክማታእ የብለይን። እዚ ዶ እዚ ዶ እንድሕር ኢለ ኩሉ ግዜ ንሓደጋ ከቃልዐ ማለት እዩ። ስለዚ በዚ ዶ ሕሸኒ፣ እዚ ዶ ሕሸኒ ኢልካ ምርጫ ምውሳድ ንባዕሉ ሓደ ዓቢ ጉድለት እዩ። እዚ ኣብ ፈተና ብዙሕ ግዜ ይመጽእ እዩ። ኣብዚ ሕቶ እዚ ሕጂ ብቐጥታ እንድሕሪ ርኢናዮ፣ A እንታይ ይብለና ኣሎ? Jag blinkar med ljuset så att jag säkert vet att bussarna stannar. እንታይ ዝብል ዘሎ? ኣነ ብሊንክ ኣገብር ወይ ምልክት ይገብር ማለት እዩ፣ መብራህቲ ይውልዕ። ስለዚ እቲ በዓል ኣውቶቡስ ንዓይ ክርድኣኒ ይኽእል ወይ ድማ ኣነ ይርድኦ ማለት እዩ። ቀስ ክብለለይ ከም ዘለዎስ ክርዳእ ይኽእል እዩ ዝብለና ዘሎ። ክኸውን ኣይኽእልን እዩ። B እንታይ ይብለና ኣሎ? Jag anpassar hastigheten så att jag kan stanna om bussen svänger. እንታይ ድብሎ ኣላና ኣብዚ? ኣንፓሳ ገብሮ ማለት ምስቲ ዘሎ ኩነታት ናተይ ፍጥነት ከዓ የስተኻኽሎ ማለት እዩ። ስለዚ እንድሕሪ ደኣ ፍጥነተይ ኣስተኻኺለዮ ይብል ኣሎ። እቲ ኣውቶቡስ እንድሕሪ ደኣ ክትቆርጽ ኮይና ማለት እዩ፣ ንጸጋም ክትኣቱ እንድሕሪ ኮይና፣ ኣነ እንታይ ክገብር ይኽእል ይብል ኣሎ? ደው ክብል ይኽእል እየ። ተዳልየስ ይጸንሕ ማለት እዩ። ተዘይተዳልየ ግን ኣውቶቡስ እንድሕሪ ኣትያ፣ ኣነ እንድሕሪ ናህሪ ኣለኒ ክገጭዋ ይኽእል እየ ማለት እዩ። ስለዚ እቲ መልሲ ይመስል፣ ጽቡቕ ይመስል ኣሎ። C ተሪእናዮ እንታይ ይብለና ኣሎ? Jag lämnar bussen företräde. ሳልሰይቲ ከዓ እንታይ ይብል ኣሎ? ኣነ ነታ ኣውቶቡስ ቀዳምነት ይህባ፣ ንሳ ክትሓልፍ ኣለዋ ቅድም ይብል ኣሎ። D እንታይ ይብል ኣሎ? Jag ökar farten för att inte hindra den svängande bussen. ኣብዚ ኸ እንታይ ይብል ኣሎ? ፍጥነተይ ይውስኽ ይብል ኣሎ። ምኽንያቱ ነታ ኣውቶቡስ መታን ከይዕንቅፋ፣ ምዕጻፋ መታን ከይተዓናቐፍ ይብል ኣሎ። ፍጥነት ይውስኽ ይብል ኣሎ። ስለዚ ኩሎም እዚኦም ንሓደጋ ዘቃልዑ እዮም። D ተሪእናዮ ንሓደጋ እዩ ዘቃልዕ ፍጥነት ምውሳኽ። C ተሪእናዮ ቀዳምነት ክትህባ ኮይንካ ኣበየናይ ኩነታት ኣለኻ? ንስኻ ኣበየናይ ጎደና ኢኻ ዘለኻ? ኣብ huvudled ተሊኻ ናትካ እዩ ቀዳምነት። ምኽንያቱ ንሳ ኣብ መዕጸፊ ቦታ ኣትያ እያ ደላ፣ ወፂኣ እያ ደላ ካብ huvudled ማለት እዩ። ስለዚ ቀዳምነት ናትካ ስለ ዝኾነ ንዓ ቀዳምነት ኣይትህባን ኢኻ። ኣብዚ ሓደጋ ኢኻ ከተቃልዕ ማለት እዩ፣ ቀዳምነት ክትህባ እንድሕር ኮይንካ። ኣብ A ተሪእናዮ እንታይ ይብለና ኣሎ? ብሊንካ ይገብር እሞ እቲ ኣውቶቡስ ከዓ ይርድኣኒ ወይ ከዓ ኣነ ከምኡ ክገብር ከለኹስ ቀስ ክብለለይ ግንዛቤ ይህልወኒ ይብል ኣሎ። ኢምፖሲብል። ምኽንያቱ ናይቲ ኣውቲስታ ኣተሓሳስባ እንታይ ኣሎ ንሕና ክንፈልጦ ኣይንኽእልን ኢና። ንሕና ጥራይ ኢና ክንፈልጥ እንኽእል ማለት እዩ። ስለዚ እቲ መልሲ B ማለት እዩ። ሕቶ ቁጽሪ 3 እንታይ ይብለና ኣሎ? Vilket av vägmärken innebär bland annat att parkering alltid är förbjudet? እንታይ ዝብለና ዘሎ? ካብዞም ኣብዚ ስእሊ ዘለዉ A, B, C, D ኣየናይ እዩ ፓርኪንግ ክንገብር ሲ ዘይፍቀደልና ኣብ መብዛሕትኡ ማለት እዩ። ፈጺምና ፓርኪንግ ክንገብረሉስ ዘይፍቀድ ካብዚኦም ሲ ኣየናይ እዩ ዝብለና ዘሎ። ስለዚ A እንተሪእናዮ እንታይ ይብለና ኣሎ? Vägmärke A፣ vägmärke B፣ vägmärke C፣ vägmärke D። ሕጂ ኣየናይ እዩ ካብዚኦም እዩ ዝብለና ዘሎ። በብሓደ ክንሪኦም እንድሕር ክኢልና እንታይ እዩ? ኣብ A ዘሎ እንታይ ይብለና ኣሎ? Huvudled ኣብቂዑ ይብለና ዘሎ። እዚ ክሮስ እንድሕር ገይሩ ብጸሊም ኣብ ማእኸሉ እንታይ ማለት እዩ? እቲ huvudled ዝነበረስ ካብዚ ንኔው ኣብቂዑ ማለት እዩ። ስለዚ ፓርኪንግ እውን ክትገብር ተኽእሎታት ኣሎ ማለት እዩ። ኣብ C እንድሕር ከይድና እንታይ ይብለና ኣሎ? ቆልዑ ዝፃወቱ ኣለዉ፣ መኪና ኣላ፣ ገዛ ኣላ። እዚ እንታይ ማለት እዩ? መንበሪ እዩ ማለት እዩ። ብዙሕ ግዜ ወይ ሰብ ብብዝሒ ዝመሓላለፈሉ እዩ። ስለዚ ኣብዚ ኩሉ ግዜ ፓርከሪንግ ክትገብር እንድሕር ኮይንካ ናይ ፓርከሪንግ መግበሪ ሰሌዳ ዘለዎ ቦታ ክንገብር ይፍቀደልና እዩ ማለት እዩ። ምኽንያቱ እዚ ክንኣቱ ስለ ንኽእል፣ ንኣቱ እንተተፈቒዱልና ናይ ፓርከሪንግ ቦታ ኣሎ ማለት እዩ። ፓርከሪንግ ግን ኣብ ዝኾነ ቦታ ኣይንገብርን። ኣብዚ ቦታ እዚ ኩሉ ግዜ ነብዚኣ ክነስተውዕላ ዘለና እንታይ ማለት እዩ? ኣብ ፓርከሪንግ ክትገብር ይፍቀድ እዩ ዝብል ታቤላ ዘለዎ ቦታ ኣብኡ ጥራይ ኢና ፓርኪንግ ክንገብር ንኽእል። ብፍላይ ኣብዚ ከምዚ ስእሊ ዘለዎ ኣብ C ማለት እዩ ዘሎ ስእሊ እንተኣቲና። D ከዓ እንታይ ይብለና ኣሎ? ኣብ ሓደ ናይ ገዛውቲ ዘለዎ område ንኣቱ ከም ዘለና እዩ ዝሕብረና ዘሎ። ስለዚ ኩሉ ግዜ እንታይ እዩ እዚ ፓርኪንግ ክንገብር ንኽእል ኢና። ናይ ፓርኪንግ ቦታ እንድሕር ልዩ ፓርኪንግ ክንገብር ንኽእል ኢና። ኣብዚ ጸገም የብሉን። B እንተሪእናዮ ግን እንታይ ይብለና ኣሎ? እዚ ፍሉይ እዩ። እዚ ሊንያ ትራፊክ ይበሃል። ሊንያ ትራፊክ ኩሉ ግዜ ዝኾነት መኪና ኣይትኣትዎን እያ። ምሽ ዶ personbil ዋላ ናይ ፖሊስ እውን ኣገዳሲ እንተዘይኮይኑ ነዚ ኣይትኣትዎን እያ፣ ኣይፍቀድን እዩ ፈጺሙ። እዚ ምንም ተኣምር ኣይእቶን እዩ። እዚ ሊንያ ትራፊክ እዚ ናይ ባስ እዩ ማለት እዩ። ስለዚ ኣብዚ ፓርኪንግ ክትገብር ኣይኮንካስ ክትኣቱ እውን ኣይፍቀደልካን እዩ። ስለዚ እቲ መልሲ B ማለት እዩ። ሕቶ ቁጽሪ 4፣ Om en gående blir påkjørt av en personbil i 30 kilometer per time, er risken at han eller hun overlever cirka 90%. Om går far, hvor stor er risken ved påkjøring i 50 kilometer per time? ኣብዚ እንታይ እዩ ዝብለና ዘሎ? እንተ ደኣ 90 እንታይ ብለና ኣሎ ኣብዚ? 30 ኪሎ ሜትር ኣብ ሰዓት ኣብ እንኸደሉ፣ ኣብ እንጓዓዘሉ፣ እቲ ናይ ምንባር ህቶ እንተ ደኣ ሰብ ኣብዚ እንታይ ብለና ኣሎ? ሰባት እንተ ገጪና ማለት እዩ። ኣብ ከመይ ኩነታት? ንኣብነት ይብል ኣሎ፣ 30 ኪሎ ሜትር ሰዓት ኣብ ሰዓት እንዳኸድና ከለና፣ እንዳተጓዓዝና ከለና ሰብ ኣብ እንገጭወሉ፣ እቲ ናይ ምንባር ወይ ከዓ ናይ ህይወት ዝድሕነሉ 90% ይብለና ኣሎ። ስለዚ 10% እዩ ኣብዚ ናይ ሞት ዘጓንፍ ማለት እዩ፣ ኣብ 30 ኪሎ ሜትር ብሰዓት እንዳኸድና ከለና። ስለዚ ይብል ኣሎ፣ 50 ኪሎ ሜትር ኣብ ሰዓት ኣብ እንጓዓዘሉ እቲ ናይ ምድሓን ተኽእሎስ ክንደይ እዩ? ብፐርሰንተጅ እዩ ዝሓተና ዘሎ ማለት እዩ። ሕጂ ብዚ ከነስተውዕለሉ ዘለና ብፐርሰንተጅ ስለ ዝሓተተ እዩ እምበር፣ እቲ ሕቶ መብዛሕትኡ ግዜ እንታይ እዩ ዝመጽእ? 30 ኪሎ ሜትር ኣብ ሰዓት ኣብ እንዳኸድካስ ምስ ትገጩሲ ካብ 10 ሰብ ክንደይ ይሞቱ ወይ ካብ ክንደይ ከይድሕኑ ዝብል ሕቶ እዩ መብዛሕትኡ ግዜ ዘጓንፈና። ስለዚ ኩሉ ግዜ 30 ኣብ ንኸደሉ ካብ 10 ሰብ እንድሕሪ ገጪና ሓደ ሰብ እዩ ዝመውት። 50 ኪሎ ሜትር ኣብ ሰዓት እንዳኸድና ከዓኒ ሰብ ኣብ እንገጭወሉ ዳርጋ ሸሞንተ ሰብ ይሞቱ፣ ሓደ ሰብ ክልተ ሰብ ይድሕኑ ማለት እዩ። ሕጂ እዚ መብዛሕትኡ ግዜ ብኸምዚ ኢና ንፈልጦ። ሕጂ ኣብዚ ብፐርሰንተጅ ይመጽእ ሕቶ ሓተና ኣሎ። ብፐርሰንተጅ ኣብ ዝሓተና ሕቶ ክንጋገ የብልናን ማለት እዩ። ኩሉ ግዜ ሕጂ እንታይ እዩ? ድሕሪ 30 ኪሎ ሜትር ኣብ ሰዓት እንዳኸድና እንከለና ናይ 90% ምድሓን ሃልዩ፣ 50 ኪሎ ሜትር እንዳኸድና እቲ ናይ ምድሓን ተኽእሎ ክንደይ ማለት እዩ? 20% እዩ። ምኽንያቱ እቶም ዝበዝሑ ስለ ዝሞቱ ማለት እዩ። ኣብዚ ሕጂ A ተሪእናዮ እንታይ ይብለና ኣሎ? 20%፣ B 40%፣ C 60%፣ D ኸዓ 80%። ስለዚ እቲ ናይ ምድሓን ተኽእሎ ብዚ እንታይ ይኹን ኣሎ ማለት እዩ? 20%። ከምኡ ስለ ዝኾነ መብዛሕትኡ ቤት ትምህርቲ ቆልዑ ስለ ዝፃወትሉ 30 ኪድ ዝብለና። ስለዚ ኣብዚ ሓደጋ እንተጓነፈና እውን ብዙሕ ግዜ እንታይ ማለት እዩ? ናይ ሞት ሓደጋ ከጓንፍ ኣይኽእልን እዩ ማለት እዩ። 50 ኣብ ትኸደሉ ግን ናይ ምድሓን ተኽእሎ ሓፂር እዩ ማለት እዩ። Varför bör du undvika att tvätta bilen vid garageuppfart som lutar ut mot gatan? እንታይ ዝብለና ዘሎ? ንምንታይ ኢና መኪና ኣብ ዝኾነ ቦታ ክንሓፅባ ዘይንኽእል ማለት እዩ? እቲ ንሓፅበሉ ቦታ ሲ እቲ ማይ ትኺሉ ናብቲ ስትሪት ወይ ናብቲ ፅርግያ እንድሕር ዝኣቱ ኮይኑስ ስለምንታይ ኢና ክንቁጠብ ዘለና ኣብ ከምዚ ቦታ ንምሕፃብ እዩ ዝብለና ዘሎ። ስለዚ ኩሉ ግዜ መኪና ክትሕፀብ እንከላ ኣብ ዝተወሰነ ወይ ንመሕፀቢ ተባሂሉ ዝተዳለወ ቦታ እያ ክትሕፀብ ዘለዋ። ምኽንያቱ ክንሓፅብ እንከለና ርስሓት ይኸይድ እዩ። ሳሙና፣ ዘይቲ፣ ብዙሕ ነገር ኣሎ ካብቲ መኪና ተሓፂቡ ዝኸይድ ማለት እዩ። ስለዚ እዚ ኣብ ፍሉይ ቦታ ክኣቱ ኣለዎ፣ ክሕወስ የብሉን። እንድሕሪ ደኣኒ ምስቲ ብጎደና ዝሓልፍ ማይ ዝሕወስ ኮይኑ እንታይ ክኸውን እዩ ማለት እዩ? ከይተፃረየ ናብ ደቂ ሰባት ክምለስ እዩ ማለት እዩ። ምኽንያቱ ንሕና ንሰትዮ ብመስርሕ መፅሪ ተፃርዩ እንደገና ናባና እዩ ዝምለስ ማለት እዩ። ንሕና ኢና ንጥቀመሉ። ስለዚ ኣብ ዝኾነ ቦታ ዘይንሓፅባ በዚ ምኽንያት እዚ። ንኣብነት A እንታይ ይብለና ኣሎ? Gatebrunnar blir titt tappa av feta oljerester från biltvätten. እንታይ ዝብለና ዘሎ? ከምዚ እንታይ ይበሃል? እዚ ነዃል ነዃል ዘለዎ ኣብ ፅርግያ ዝገጥም ማለት እዩ። ብኡ ከዓ እንድሕር ማይ ሃሪሙ ንኣብነት ናብኡ ፋኛቱራ ገለ ይበሃል ናይ ዓድና ኣዘራርባ ማለት እዩ። ስለዚ እንታይ ይገብሮ ይብል ኣሎ? ኮግሊ ገይጣ ማለት የርግኦ፣ ይረግእ እሞ ማይ ብኡ ንኸይሓልፍ ክስታይ ይህልዎ፣ ኣስተዋፅኦ ይህልዎ ማለት እዩ። ስለዚ እዚ እዩ እቲ ጉድኣቱ እዩ ዝብለና ዘሎ። A Asfalten löses upp av tvättmedlen. ኣብዚ ኸ እንታይ ይብለና? ስለዚ ብመሰረት እቲ tvättmedel ከምዚ ናይ ሳሙና ሻምፖ ክኸውን ካልእ እቲ ፅርግያ እንታይ ይኸውን ይብሎ ኣሎ? ከምዚ ልምፅምፅ ይብል ማለት እዩ። እዚ እቲ ጉድኣቱ ጥራይ እዩ ዝብለና ዘሎ። C ኸ እንታይ ይብለና ኣሎ? Smutsvatten och oljerester rinner ut i gatubrunnarna och vidare ut i vattendragen. እንታይ እንታይ ይብለና ኣሎ እዚ? ብመልክዕ ልክዕ እቲ ርስሓት፣ እቲ ዘይቲ ኩሉ ማለት እዩ። እቲ ንሕና ምስ ሓፀብናዮ ካብታ መኪና ዝኸይድ ርስሓት ሲ ብቐጥታ ናብቲ ክስታይ ይኣቱ፣ ናብቲ ፋኛቱራ ይኣቱ እሞ ብኡ ገይሩ ከዓኒ ከይተፃረየ ናብቲ ሰብ ዝጥቀመሉ ናይ ማይ ድራገን ይኣቱ ይብለና ኣሎ። እዚ እቲ መልሲ ማለት እዩ። D ኻ እንታይ ይብለና ኣሎ? Bilschampo skadar den kemiska processen i reningsverket när vattnet i gatubrunnarna kommer dit. እንታይ ካብለና ኣሎ እዚ? እቲ ሻምፖ ወይ ናይ ማይ ዝሓፀብናሉ ነቲ ናይ ኬሚካል ፕሮሰስ፣ ናይ ማይ ምፅራይ ፕሮሰስ እንታይ ይገብሮ ብለና ኣሎ? የበላሽዎ፣ ዳሜጅ ይገብሮ ማለት እዩ። ስለዚ ኣብቲ ምፅራይ ንኣብነት ማይ፣ እዚ ክሎሪን ዝበሃል ይኣትዎ እዩ፣ ምክንያቱ እቶም ባክቴርያ ክሞቱ ማለት እዩ። ነዚ መስርሕ እዚ ይዓናቕፎ እዩ ዝብለና ዘሎ። እዚ እውን ክኸውን ኣይኽእልን እዩ እቲ መልሲ ማለት እዩ። እቲ ቁኑዕ መልሲ ኣብ C ዘሎ እዩ፣ ምክንያቱ ዝኾነ ከይተፃረየ ናብቲ ንሕና ክንሰትዮ ንኽእል ማይ ክኣቱ ስለ ድኽእል ተኽእሎታት ስለ ዘሎ፣ ነዚ ስለ ዝኾነ እዩ ኣብ ዝኾነ ቦታ ክንሓፅብ ዘይግብኣና ማለት እዩ። ዝቕፅል ሕቶ፣ Inom vilket avstånd kan du tidigast upptäcka en mörklädd person som går på höger sida av vägen? እንታይ ዝብለና ዘሎ? እንዳሓለፍና እንከለና ንኣብነት ብየማን ወገን ዋላ ቅድሚት እውን ብቅድሜና እውን ክኸውን ይኽእል እዩ። ጸሊም ክዳን እንድሕር ተኸዲኑስ ኣብ ክንደይ ርሕቐት ከሎ ኢና ከነለልዮ ንኽእል እዩ ዝብለና ዘሎ። ስለዚ ኩሉ ግዜ እንድሕር ጸሊም ክዳን ተኸዲኑ፣ ካብ 25 ሜትሮ ንላዕሊ ከነለልዮ ኣይንኽእልን ኢና። ሰብ ኣሎ ዶ የለን እውን ክንርኢ ኣይንኽእልን ኢና። ብፍላይ ብሓፂር መብራህቲ ክንከይድ ከለና ማለት እዩ። ነዊሕ መብራህቲ እንድሕር ኮይኑ ግን ይፍለዩ። ኣብዚ ቀፂሉ ዝቐርብ ሰሌዳ ኣዳልዮ ኣለኹ፣ ክትርእይዎ ይከኣል እዩ ማለት እዩ። እቲ መልሲ ግን ኣብዚ A 25 ሜትሮ ብለና ኣሎ፣ B 50 ሜትሮ ብለና ኣሎ፣ C 75 ሜትሮ ብለና ኣሎ፣ D ሲርካ 100 ሜትር ብለና ኣሎ፣ E ከዓኒ ሲርካ 125 ሜትር ብለና ኣሎ። ስለዚ እቲ መልሲ ኣብ A ዘሎ እዩ ማለት እዩ። ቀፅል ሕቶ፣ Vilken är den troligaste orsaken till hög bränsleförbrukning när det gäller dieselmotor? እንታይ ዝብለና ዘሎ? እቲ ዝለዓለ ወይ ከዓ ሜይን ፖይንት ማለት እዩ፣ ጠንቂ ናይ ሃልኪ ነዳዲ ሲ ኣየናይ እዩ እዩ ዝብለና ዘሎ። ብፍላይ ከዓ መኪናና ናፍታ ትወስድ እንድሕር ኮይና ማለት እዩ፣ ዲዝል ሞተር እንተኮይኑ ማለት እዩ እቲ ሞተር ናህና። ስለዚ A እንታይ ይብለና ኣሎ? Att bränslefiltret inte är bytt så ofta som i lastbilens instruktion. ብመሰረት እቲ ናይታ መኪና መምርሒ ኣብቲ ዝተዋህበና ወረቐት ኣሎ። መሰረት እዚ መምርሒ እዚ ሲ ነቲ ናይ ነዳዲ ፊልተር ክንቅይሮ ብዘይንኽእለሉ ምኽንያት ይብል ኣሎ። ኣብ ገግዚኡስ ክንቅይር ስለ ዘይከኣልና፣ ነየናይ ግን ነቲ ናይ ናፍታ ፊልተር ማለት እዩ፣ መፃረይ ናይ ናፍታ ማለት እዩ። B ከዓኒ att luftfilter inte är bytt så ofta som anges i lastbilens instruktion. ብመሰረት እቲ ናይታ መኪና ኢንስትራክሽን፣ ንሕና ነቲ ናይ ሉፍት ፊልተር ወይ ከዓ ናይ ንፋስ መፃረይ ክንቅይር ኣብ ዘይንኽእለሉ እዋን። C ከዓኒ att tändsystemet inte är justerat. C ከዓ እንታይ ይብለና ኣሎ? እቲ ናይ tändsystem ወይ ከዓ እቲ ናይ መብራህቲ ማለት እዩ። መብራህትታት፣ ብዙሕ ዓይነት መብራህቲ ኣለና። እዚኦም ብኣገባብ ኣብ ዘይስተኻኸልሉ እዋን ይብላ ኣሎ። D ከዓኒ att dieseltillsats inte används. ኣብዛ እንታይ ይብለና ኣሎ? ዲዝል ኩሉ ግዜ እንታይ ኣሎ? ተወሳኺ ምስኦም ዝወሃብ ኣሎ። ንኣብነት፣ እተን መኻይን፣ it depends ኣብ እተን መኻይን ማለት እዩ። ምስቲ ዲዝል ዝኣቱ ኣሎ። ንኣብነት እዚ ብናቹራል ጋዝ ዝስራሕ ዲዝል ኣሎ። ሕጂ ከምዚኦም ዓይነት ኣብ ዘይንጥቀመሉ ማለት እዩ፣ ወይ ኣዲሽናል ኣብ ዘይንውስኸሉ ምስቲ ናህና ዲዝል ወይ ምስቲ ናህና ናፍታ ማለት እዩ። ስለዚ ኩሉ ግዜ፣ ኣብዚ ስፍሕ ዝበለ መግለጺ መድለዮ ነይሩ። ግን እንታይ እዩ? ነዳድን ኣየርን ክልቲኦም ክወሃሃዱ ኣለዎም፣ ፕሮፖርሽናል ክኣትዉ ኣለዎም፣ ክስተኻኸሉ ኣለዎም ማለት እዩ። ንኣብነት 2% ድሕሪ ንፋስ ዘድሊ ኮይኑ፣ two and half፣ ክልተን ፈረቓን ከዓኒ ናፍታ ዘድሊ እንድሕር ኮይኑ ብፐርሰንተጅ ክንሪኦም ከለና እዚኦም ልክዕ ክኾኑ ኣለዎም ማለት እዩ። እንድሕር ደኣ ናፍታ በዚሑ፣ እቲ ዝኣቱ ንፋስ ውሒዱ ከዓኒ እንታይ ማለት እዩ? ጉድለት ኣሎ ማለት እዩ። ኣብ ምቅጻል ናይቲ ናፍታ ጸገም ኣሎ ማለት እዩ። ወይ ከዓ ብኣንጻሩ እንድሕር ኮይኑ፣ ንፋስ በዚሑ ዲዝል ኣብ ዝውሕደሉ ዝሰይም ማለት እዩ። ስለዚ ኩሉ ግዜ ሃልኪ መታን ከይህልወና እንታይ ክኸውን ኣለዎ? እቲ ናይ ንፋስ ፊልተር፣ ስፔሻል ናይ ንፋስ ፊልተር እንታይ ክኸውን ኣለዎ ማለት እዩ? ክቕየር ኣለዎ ብግዜኡ፣ ክዕበስ የብሉን ማለት እዩ። እንድሕር ንፋስ ዘይኣትዩ እቲ ነዳዲ ክቃጸል ኣይክእልን እዩ። ምክንያቱ ዲዝል ወይ ከዓ ናፍታ ኩሉ ግዜ ብምንታይ እዩ ዝቃጸል? ብፕሬሸር እዩ፣ ብጸቕጢ እዩ እምበር ብከምዚ ናይ ቤንዚን ስፓርክ ወይ ከዓኒ ጨረርታ ናይ ኤሌክትሪክ ወይ ናይ ሓዊ ስለ ዝወሃቦ ኣይኮነን ዝቃጸል ማለት እዩ። ሕጂ በበይኖም እዮም እቶም ዓይነቶም። ስለዚ ብፕሬሸር እንድሕር ዝቃጸል ኮይኑ እኹል ኣየር ክህልዎ ኣለዎ ማለት እዩ፣ እቲ ናፍታ ክቃጸል መታን። እኹል ንፋስ ወይ ከዓኒ ሉፍት እንተዘይረኺቡ ክቃጸል ኣይኽእልን እዩ። ከይተቃጸለ እዩ ዝወፅእ። ስለዚ ሃልኪ ጥራይ ይኸውን ኣሎ ማለት እዩ። ኣብ ክንዲ ናብ ኪነቲክ ኤነርጂ ወይ ናብ ሓደ ካልእ ሓይሊ ዝቕየር ከይተቐየረ ዝወፅእ ስለ ዘሎ ሃልኪ ዝያዳ ይበዝሕ ማለት እዩ። ናይቲ ነዳዲ ሃልኪ ይበዝሓና ማለት እዩ። ስለዚ B ማለት እዩ እቲ መልሲ። ዝቕፅል ሕቶ፣ Vad kan fort blind leda till när du kör bil? እንታይ ዝብለና ዘሎ እዚ ፎርት ብላይንድ ሄት ዝበሃል ሲ እንታይ እዩ እቲ ናቱ፣ ናብ ምንታይ ክመርሓና ይኽእል? እዚ ናብ ምንታይ ጠንቂ ከእትወና ይኽእል ማለት እዩ? እዚ ክንዝውር እንከለና እዩ ዝብለና ዘሎ። ሕጂ እቲ ፎርት ብላይንድ ሄት ዝብልዎ እንታይ እዩ? ንዑ ኢና ምፍላጥ ከድልየና ዘለዎ መጀመርያ። ፎርት ማለት ፍጥነት ማለት እዩ። ብላይንድ ሄት ከዓ ከምዚ ምዕዋር ማለት እዩ፣ ወይ ዝኾነ ነገር ክትርኢ ኣብ ዘይትጥምተሉ፣ ኣብ ዘይትኽእለሉ እዋን ማለት እዩ። ክልቲኦም እንድሕር በበይኖም ኣንቢብናዮም፣ ግን ፎርት ብላይንድ ሄት ማለት እንታይ ማለት እዩ? ሰባት ክንዝውር እንከለና፣ ብፍላይ እንድሕሪ ነዊሕ ጉዕዞ ኮይኑ እሞ ከዓ ትኽ ዝበለ ሰፊሕ ብዙሕ ትራፊክ ዘይብሉ፣ ዘጓንፈና እዩ። እዚ ብዙሕ ግዜ ፍጥነትና ኣብ ዘይንቆጻጸረሉ ደረጃ ነዊሕ ኣብ እንጉዓዘሉ። ስለዚ 120 እንድሕሪ ደኣ ኣብ ሰዓት ክንዝውር ጸኒሕና፣ ምስ ግዜ እንታይ ይኾን? ኣእምሮና ይለምዶ እዩ። ስለዚ 30 ኪሎ ሜትር ኣብ ሰዓት ንኸይድ ዘለና ኮይኑ እዩ ዝስምዓና። ኢማጂን። ስለዚ ኩሉ ግዜ መሊስና ፍጥነት ክንውስኽ እውን የገድደና እዩ። ምክንያቱ ከምዚ 20፣ 30 ኣብ ሰዓት ትኸይድ ዘላ መስለካ፣ ግን እቲ ማኒሜትሮ ናህና ተሪእናዮ 120፣ 130 ኢና ንኸይድ ዘለና። ግን ነዊሕ ንጓዓዝ ስለ ዘለና ብሓደ ስፒድ ኣእምሮና እንታይ ይኸውን? ይለምዶ። ምስ ለመዶ ቀስ ኢልና ንኸይድ ዘለና ኮይኑ ይስምዓና። እዚ እቲ ፎርት ብላይንድ ሄድ ዝብልዎ። ስለዚ ክንደይ ክንኸይድ ከም ዘለና ኣእምሮና እንታይ ኣይገብሮን? ሪኮግናይዝ ኣይገብሮን። ብዙሕ ግዜ እዚ ሕጂ ንምንታይ ይዕድመና እዩ ድብል ዘሎ። ሕጂ ኩሉ ግዜ ኣብ ከምዚ ጉዕዞ ኣብ ምዕጻፍ ኢና ኩሉ ግዜ ሓደጋ ዘጓንፈና። ምክንያቱ ክንዕጸፍ ከለና ኣቐዲምና ነቲ ስጉምቲ ክንወስዶ ኣብ ዘይንኽእለሉ ደረጃ ቀስ ኢልና ንኸይድ ዘለና ክመስለና ስለ ዝጸንሕ፣ ድሕሪ ክንዕጸፍ ኮይና ንየማን ወይ ንጸጋም፣ ናይ ሓደጋ ክጓንፈና ክእል፣ መኪና ክትግምጠለና ትኽእል ገለ። ሕጂ ስለዚ ኣቐዲምና እንድሕሪ ደኣ ክንዝሕል ክኢልና ግን እንታይ ማለት እዩ? ተቆጻጺርናዮ ኣለና ማለት እዩ ነቲ ነገር። ብዘይ ዝኾነ ሓደጋ ክንዕጸፍ ንኽእል ኢና። ስለዚ እዞም ፎርት ብላይንድ ሄድሲ እንታይ እዩ እቲ ናቶም፣ ናብ ምንታይ እዮም ክመርሑና ድኽእሉ እዩ ድብለና ደሎ? እንታይ እዩ እቲ ሳዕቤኑ? ኮንስኩዌንስ ናይዝስ እንታይ እዩ ዝኸውን ኣብ መወዳእታ? A ተሪእናዮ እንታይ ይብለና ኣሎ? Att jag sänker hastigheten för tidigare när jag ska köra av från en motorväg. ሕጂ ካብ ሞቶርቬግ ክወፅእ እንከለኹ ይብል ኣሎ። ኣቐዲመ እቲ ናተይ ሃስቲገት እንታይ ኣብ ዝገብረሉ? ከጉድለሉ ኣብ ዝኽእለሉ ደረጃ ነዚ ይመርሓኒ ይብል ኣሎ። ክኸውን ኣይኽእልን እዩ። B እንታይ ይብለና? Att jag bromsar för sent i en farlig situation. ስለዚ ኩሉ ግዜ እንታይ እዩ? ኣብ ሓደ ሓደገኛ ዝኾነ ኩነታት ኣብ ይዱንግ ማለት እዩ። እና ብሮምስ ክሕዝ ወይ ከዓ ክስታይ ፍጥነተይ ክቆጻጸርስ እንታይ ይኸውን ማለት እዩ? ይዱንጊ። Att jag bromsar för sent። ዶንጌ ብሮምሳ ኣብ ዝሕዘሉ እዋን እሞ ፋርሊግ ሲትዌሽን ወይ ከዓ ሓደገኛ ምዕጻፍ ኣብ ዘለዎ ንየማነ ጸጋም፣ እዚ እቲ ፋርሊግ ብላይንድ ሄድ ናቱ፣ ናብዚ ጉድለት እዚ ኩሉ ግዜ ዝመርሓና ማለት እዩ ፋርሊግ ብላይንድ ሄድ። ምክንያቱ ቀልጢፍና ስጉምቲ ንኸይንወስድ የገድድ። ኣእምሮና ከምዚ ቀስ ኢልና ንኸይድ ዘለና ክመስሎ ስለ ዝጸንሕ ማለት እዩ። C እንተርኢናዮ ኸ፣ att jag inte kan bedöma avståndet till fordon framför mig። ስለዚ እንታይ ድብል ዘሎ? ቅድመይ ዘላ መኪና ሲ፣ ኣባይን ኣብኣን ዘሎ ርሕቀት ሲ፣ ኣብ ክግምተሉ ዘይክእል ደረጃ ኣብ ዝህልወሉ እዋን ማለት እዩ። Att jag inte kan bedöma ማለት ኣነ ክውስነሉ ኣብ ዘይክእል ወይ ክፈልጠሉ ኣብ ዘይክእል እንታይ ማለት እዩ? Avståndet till fordonet framför mig። እቲኣ መኪና ቅድመይ ደላሲ እንታይ ማለት እዩ? Avstånd ናታ ወይ ርሕቐት ኣበይን ኣብ መንጎኣን ዘሎ ክንደይ ከም ዘሎ ክውስን ኣብ ዘይክእለሉ ደረጃ ወይ ምስ ዘይክእል ማለት እዩ። ስለዚ እቲ መልሲ ኣብ B እዩ ዘሎ። Att jag bromsar för sent i en farlig situation። ኣብ ከምዚ ኩነታት እዩ እዚ fartblindhet ንዓና ነዚ እዩ ዝመርሓና ማለት እዩ። ብሰንኪ እቲ ንሕና ኣእምሮና ንነዊሕ ጉዕዞ ነዊሕ ግዜ ክንጓዓዝ ብሓደ ስፒድ ኣብ ዝንጸንሓሉ እዋን ኣእምሮና እንታይ ይኸውን ማለት እዩ? ቀስ ኢልና ንኸይድ ዘለና መሲልዎ እዩ ዝጸንሕ፣ ሸኺዑ ይጸንሕ ማለት እዩ። That's why እቲ ሕጂ ንሕና ብሮምስ ክንሕዝ ከለና፣ ኣብ ክንዕጸፍ ከለና ግዜ፣ ብፍላይ ካብ ሓደጋ ዘለዎ ቦታ ቀልጢፍና ስጉምቲ ክንወስድ ኣይንኽእልን ማለት እዩ። ዝቕጽል ሕቶ፣ Vilken är den fria huden i Sverige om ingen aries? እንታይ ዝብለና ዘሎ ሕጂ? እዚ ቢንቶ እዩ። ቢንቶ ኩሉ ግዜ፣ ንሕና ንእሽተይ መኪና ሒዝና ንኸይድ፣ ዓባይ መኪና ሒዝና ንኸይድ፣ እቲ ቁመቱ ክንፈልጦ ኣለና። ተጻሒፍዎ ይጸንሕ እዩ። ስለዚ፣ እንድሕር ተጻሒፍዎ ንሕና መኪና ቁመታ ከዓ ንፈልጣ እሞ ክትሓልፍ ትኽእል ድያ ክትሓልፍ ኣይትኽእልን በዚ ንግምት ማለት እዩ። ሓደጋ ከየጓንፈና ተጨፍሊቓ ጠጠው ከይትብል ማለት እዩ። ስለዚ እንታይ ይብለና ኣሎ ኣብ ሽወደን እቲ fria huden ማለት እንታይ ማለት እዩ? እንድሕር ደኣ ጽሑፍ ዘይብሉ ማለት፣ ጽሑፍ ተዘይብሉ ሓደ ስፐሲፊክ ዝኾነ ቁመት ኣለና ማለት እዩ። ካብኡ ንላዕሊ እዩ ማለት እዩ። ጽሑፍ እንተለዎ ከዓኒ በቲ ጽሑፍ መሰረት እቲ ናይቲ ቢንቶ ቁመት ንላዕሊ ማለት እዩ ክንፈልጥ ንኽእል ማለት እዩ። ስለዚ ክንደይ እዩ እቲ fria huden ዝብለና ዘሎ? Fria huden ማለት ካብዚ ንላዕሊ ኣይጸሓፎን እዩ ማለት እዩ ኩሉ ግዜ። ስለዚ እቲ fria huden ዝበሃል ወይ ከዓ እቲ fria huden ማለት፣ ካብ ሓደ ዝተወሰነ ዓቐን ንላዕሊ እንድሕር ኮይኑ እንታይ ማለት እዩ? ካብዚ ንላዕሊ ኩሉ ግዜ ኣይጸሓፎን እዩ፣ ካብኡ ንታሕቲ ከዓ ኣይጸሓፎ። ሕጂ እቲ ቦርደር ማለት እዩ ወይ ድማ እቲ ግሬንሰን ኣብ መንጎ ዘሎ ማለት እዩ። ኩሉ ግዜ ሕጂ 4.5 እዩ ክንፈልጦ ከም ዘለና እቲ fria huden ዝበሃል ማለት እዩ። ካብኡ ንላዕሊ ተኮይኑ ኣብ ሽወደን ኣይጸሓፎን እዩ። ካብኡ ንታሕቲ ተኮይኑ እውን ኩሉ ግዜ ይጸሓፎ ማለት እዩ። ስለዚ ኣብ A፣ 3 meter፣ B፣ 3,5 meter፣ C፣ 4 meter፣ D፣ 4,5 meter። ስለዚ እቲ መልሲ 4,5 meter እዩ። ዝቕጽል ሕቶ፣ Får du köra om en traktor efter något av vägmärken? እንታይ ዝብለና ዘሎ? እዚኦም Aን Bን ምልክት ኣለውና። ኣብዚኦም ሲ ትራክተር ክትቅድም ትኽእል ዲኻ ይፍቀደልካ ድዩ ይብለና ዘሎ። ስለዚ፣ እዚ ማርክ እዚ ምፍላጥ የድልየና እዩ። ምክንያቱ ክትቅድም ኣይትኽእልን ኢኻ እዩ ድብል ዘሎ። ግን ኣብ A ዘሎ ስእልን ኣብ B ዘሎ ስእልን እንተሪእናዮ፣ እንታይ እዩ ፍልልዩ እዩ ምርዳእ ዘድልየና ማለት እዩ። A እንታይ ይብለና ኣሎ? Ja innebär efter märke på bild A። ወ ይብለና ኣሎ፣ ክቕድም ኣይኽእልን እየ። ግን ኣበየናይ? ኣብ bild A፣ ኣብ ስእሊ ቁፅሪ 1 ዘሎ፣ ኣብ A ዘሎ ይብለና ኣሎ። Ja innebär efter märken på bild B። B ከዓ እንታይ ይብለና ኣሎ? እወ ክቕድም ኣይኽእልን እየ። ግን ኣበየናይ ይብለና ኣሎ? ኣብ B ጥራይ እየ ይብለና ኣሎ። C ከዓ nej, det är inte tillåtet eller något av märken። ኣብ A ይኹን ኣብ B ክቕድም ኣይኽእልን እየ ንሓንቲ ትራክተር ይብለና ኣሎ C ከዓ። D ከዓ ja, det är tillåtet efter båda märken። ኣብ ክልቲኦም ክቕድም ይኽእል እየ ንትራክተር ተኾይና እዩ ዝብለና ዘሎ። ስለዚ፣ እዚ ግሩንድ እዩ ማለት መሰረታዊ ሕጊ እዩ። ኣብዚ ክትቅድም ኣይትኽእልን ኢኻ ዝብል እዩ እዚ ታቤላ እዚ። ዓባይ መኪና ትኹን ዋላ ንእሽተይ መኪና፣ ትራክተር ከዓ መኪና እያ። ስለዚ ኣብዚ ክንቅድም ኣይንኽእልን ኢና። ካብ ክልተ እግራ ንላዕሊ መኪና ድያ ካልእ ትኹን ክንቅድም ኣይንኽእልን ኢና። ክልተ እግራ እንድሕር ኮይና ግን ሞተር ሳይክል ተኾይና ክንቅድም ንኽእል ኢና ማለት እዩ ብካልእ ኣዘራርባ። ስለዚ እቲ መልሲ ኣብ C ዘሎ እዩ ማለት እዩ እቲ መልሲ።